ህዝብን መንግስትን ኤርትራን ንምርጋጽ ሕስነት ምግቢ ናይ ቀዳምነታቶም ቀዳምነት ሰሪዖም ዘካይድዎ ዘለው ዕማም ውጽኢቱ አባይታ ዝርአ ዘሎ እዩ ነዚ ዕማም እዚ ንምድራዓይ ምንባር ገፈፍቲ ዓሳ ሓውሲ ከተማ ጢዕዎ አበርክቶኦም ንኽዕዝዙ ዘለዎም ሕጽረታት ክማልኣሎም ዝሓቱ ዘለው ወኪል ኤሪና ኣብ ዞባ ደቡባዊ ቀይሕ ባሕሪ ኣሕመድ ዳኒ መሐመድ ንዕኦም ኣዘራሪቡ ዘዳለዎ ትሕዝቶ ይስዕብ ዝርከቡ ገፈፍቲ ዓሳ ውሕስነት ምግብን ምርግጋጽ ኣብ ዝካየድ ዘሎ ስራሕ ተሮኦም ንኽጻወቱ ዘለዎም ሕጽረታት ክማልኣሎም ኣዘኻኺሮም አቶ መሐመድ አሕመድ ሞላን አቶ መሐመድ ሐሰን ፈራናን ንኤሪና ኣብ ዝሃብዎ ሓበሬታ ኣብ ከርሲ ቀይሕ ባሕርና ንዘሎ ሃብታም ጸጋታት ብዘላቕን ሓያልን ስራሕ ኣብ ረብሓ ህዝብን ሃገርን ንምውዓሉ ብዝካየድ ንጥፈታት ዓቕሞም ዘፍቅዶም ዘበርክቱ ብምግላጽ ንጥፈታቶም ንምድንፋዕ ኣብ ከባቢኦም ዝተደኮነት በረድ እተፍሪ ማሽን ክትዕረ ተላብዮም ንሳቶም ኣስዒቦም ባሕሪ ኤርትራ ብዝውንኑ ዓይነታትን ብዝሕን ዓሳታት ፍሉይነት ከም ዘለዎ ብምግላጽ ኣብ መጻኢ ጎኑ ጎኑ ዘካይድዎ መዓልታዊ ስራሕ ባሕሪ ንኸይብከል ከም ዝጽዕሩ ገሊጾም ባሕሪ ልዑል ተጻዋርነትን ጻዕርን እንተጌርካ ክዕቡት እቶት ዝሕፈሶ ዓውዱ ከም ዝኾነ ዝሓበሩ አቶ ማሕሙድ ኣሕመድን አቶ ዩሱፍ ኣሕመድን ብግዲኦም ዘለዎም ሕጽረታት ምዝማልኣሎም ኣበርክቶኦም ክዕዝዙ ምዃኖም ኣብሪሆም አባል ማሕበር ተራድኦ ገፈፍቲ ዓሳ ዞባ ደቡባዊ ቀይሕ ባሕሪ አቶ ሁሴን ጉምሕድ ብወገኑም ምድግጋፍ መሰረት ዓወት ከም ዝኾነ ብምሕባር ዝምልከቶም አካላት ምስ ማሕበር ዝገብርዎ ምትሕብባር ክዕዝዙ ዘኻኺሩ መንግስቲ ጸጋታት ባሕሪ ኣብ ረብሓ ህዝብን መንግስትን ክውዕል ዘውፅኦም ፕሮግራማት ኩሉ መዳያዊ ምድላዋት ገፈፍቲ ዓሳ ተወሲኽዎ ዕላማኡ ክወቅዕ ምዃኑ ዘየጠራጥር እዩ ካብ ሓውሲ ከተማ ጢዖ ኣሕመድ ዳኒ መሐመድ